ብብርኪ ከተማ መቐለ ካብ ዞባ ክሳብ ጣብያ ዘለዉ ኣመራርሓ ኣብ ዘካየድዎ ገምጋም ሕሉፍ ኣፈፃፅማ መድረኻትን ቀፀልቲ ኣንፈታት መደብን፣ ህዝቢ ትግራይ ማእኸል ኮይኑ ዝመርሖን ዘቃልሶን ዝተመረፀ መንግስቱ ብቓልሲ ህዝቢ ናብ ስርሑ ምምላሱ ዓብዪ ዓወት ምዃኑ ኣፍሊጦም። ህዝቢ ትግራይ ዝምነዮ ዝነበረ ዝመረፆ ቤት ምኽሩ መንግስትን ተመሊሱ ኣብዚ ተግባር እዚ ኮይንና ክንመያየጥ ተለና ልዕሊ ኩሉ ደስ ዝብል እዩ ማለት እዩ። ክንገብሮ ዝግባእ ከም ኣመራርሓ ከም ኣባላት እንታይ እዩ ዝብል ግን ክውሰድ ዝግብኦ ነገር ዓብዪ ትምህርቲ እዩ ኢልና ኢና ንወስድ። መንግስትና ይሃልወና ዝብልስ ከም ህዝቢ እውን ናብ ሓደ ዝኣከበና ኣጀንዳ እዩ ኢለ እየ ዝወስዶ ማለት እዩ። ውሽጢ ሓደ ሰሙን ዘይመልእ ካብ ከተማ ጀሚሩ ክፍላተ ከተማታት እስካብ ታሕቲ እስካብ ቁሸት ብውዑይ ውዕውዕ ዝኾነ መድረኽ ብክፋል ሕብረተሰቡ ዝተመያየጠሉ ኣጀንዳ እዩ። ንከምዚ ዓይነት ኣፈፃፅማ ፍጥነት ሰሌጠ እንተዝህሉ ነይሩ፣ ኣብቲ ካልኦት እውን ዓብዪ ዝላ ክነምፅእ ንኽእል ነይርና ኢና ዝብል ሓሳብ ኣለኒ። ምምላስ ነባር ቤት ምኽርን ምምስራት ስሩዕ መንግስትን ምምላስ ፖለቲካዊ ስልጣንን ልኡላውነት ህዝብን ከም ዝኾነ ዝሓበሩ እቶም ኣመራርሓ፣ ሕዚ እውን ንቕድሚት ዝህልዉ ብድሆታት ንምምካትን ጠለባት ልምዓት ንምዕዋትን ብቕዓትን ውፉይነትን መሪሕነት ከም ዝሓትት ይዛረቡ። መስዋእቲ ዝኸፈለሉ ናይ ስልጣን በዓል ዋናነት ሕቶ ህዝቢ ትግራይ ኣብ ሓደጋ እዩ ወዲቑ ጸኒሑ። ስለዚ እቲ ሓደ ዓብዪ ኣቺቭመንት ናይዚ መድረኽ ፖለቲካዊ ልኡላውነት ናይ ህዝቢ ትግራይ ናብ ቦትኡ ምምላስ እዩ። ህዝብና ነታ ብቐረብኡ ዝረኽባ ዘሎ ግልጋሎት ድኹም ናይ ምቁጽጻር ዓቕሚ ዘለዎ መንግስቲ፣ ካብ ተዋጋኢት ላሕሚ ዘየድሕን መንግስቲ፣ ንሓንቲ ለይቲ እውን ኣይደልን ህዝብና። በቲ ኣብ ኣወሃባ ግልጋሎትና፣ ኣብ ምርግጋጽ ፍትሕን ፍትሓውነትን፣ ኣብ ምንጋስ ስርዓት ዝኔና ሽግር ዝገላግሎ ህዝባዊ መንግስቲ እውን ስለ ዘድልዮ እዩ። ብኻሊእ መዳይ መናእሰይ ብዝግባእ ኣብ ምውዳብ፣ ገበነኛታት ናብ ተሓታትነት ኣብ ምስግጋር፣ ሰራሕተኛታት መንግስቲ ንህዝቦም ግቡእ ግልጋሎት ኣብ ምሃብን ካልኦት ጸገማትን ተላዒሎም ኣብ ቐጻሊ ብትኹረት ክስርሐሎም ከም ዝግባእ እቶም ኣመራርሓ ኣፍሊጦም። ነቲ መድረኽ ዘተሓባበሩ ምክትል ከንቲባ ከተማ መቐለ ኣይተ ሃይላይ ኣረጋውን ኣማኻሪ ጉዳያት ፖለቲካ ከንቲባ ከተማ መቐለ ኣይተ ፍስሃ ሃይላይን፣ ብህዝቢ ዝለዓሉ ዘለዉ ጸገማት ንምፍታሕን ሕዚ ይምዕብል ዘሎ ውሽጣውን ደጋውን ፖለቲካዊ ኩነታት መሰረት ጌርካ ናብ ዝሓሸ ሰላማውን ፖለቲካውን ምዕራፍ ንምስግጋር ሕዚ እውን ሓድነትና ኣስጢምና ክንሰርሕ ይግባእ ኢሎም። ዓወት ናይዚ መድረኽ እቲ ኣጀንዳ ናይ ህዝቢ ኣጀንዳ ስለ ዝነበረ፣ ናይ ካልእ ኣጀንዳ ስለ ዘይኮነ፣ እቲ ድሌት፣ እቲ ኣስፓይሬሽን ናይቲ ህዝቢ ስለ ዝነበረ፣ ጸጥትኡን ድሕነቱን ውሑስ ክኸውን ምግባር፣ እዚ ናይ ህዝቢ ኣጀንዳ እዩ። ኣብዚኣ ክዓስል ይኽእል እዩ ህዝቢ፣ ክነዕስሎ ንኽእል ኢና። ገበን ምክልኻል፣ ገበን ምቁጽጻር ብዝበዝሕ ናይቲ ህዝቢ ስራሕ እዩ። ተሓታትነት ምርግጋጽ ናይቲ ኢሊት ስራሕ እዩ። ናይቲ ዓቃቢ ሕጊ፣ ናይቲ ዳኛ። ኣብኡ ክረአ ዝግብኦ ነገር ተልዩ ክንርኢ፣ ክንፍትሽ፣ ክንዓረ፣ ክንመዓራረ። እቲ ዋና ኣብ ውሽጥና ዘሎ ሓደ ምዃን፣ ኣብ ብሄራዊ ዓንድታት ናይ ትግራይ ተመጣጣንን ተመሳሳልን ኣረኣእያን ተግባርን ምሓዝ። ቀንዲ ዕላማ ናይቲ ናብ ስርሑ ተመሊሱ ዘሎ ብህዝቢ ዝተመረጸ ቤት ምኽሪ መንግስቲ ትግራይ፣ ተቓሊሱን ኣቃሊሱን ጸገም ህዝብና ከብቅዕን ናብ ቀጻሊ ሕሪኡ ክሰጋገር ምስራሕ እዩ ዝበሉ እቶም ኣመራርሓ፣ እቲ ብሰንኪ መንግስቲ ኢትዮጵያ ንውዕሊ ፕሪቶርያ ምፍራሱ ብህዝቢ ዝተመረጸን ተወንዚፉ ዝጸንሐን መንግስቲ ናብ ስርሑ ምምላሱ ዓብዪ ዓወት እዩ። ስለዚ ጸገም ህዝቢ ትግራይ ንኸብቅዕ ዝተሰደቱን ዝተመዛበሉን ወገናት ናብ መረበቶም ክምለሱ፣ ጸላእቲ ካብ ዝወረርዎ ግዝኣት ትግራይ ወጺኦም ልኡላውነት ትግራይ ክረጋገጽ፣ እቲ ኣመራርሓ መድረኽ ዝጠልቦ መሪሕነት ክህብን ክቃለስን ከም ዝግባእ ድማ ወሲኖም።